سلام زي خبركم تخطاتلتي بين تي في نلو مسوني إسران كلتن جنبوت زد تدالو على توزينات تحتزلكم متيلخو كم وترك سف تسمى دباتنا نخت كتاتولنا عند عدمكو بقدام النت أرأس زينا مرحتي 4 هاجراتنا بإرترا نايوهانا ملغتي سديدوم سراويت إرترا نتفتات كوميتي مكتة الحبرة أفريقيا انكفاتي فترة لو كبل جيزيو من محدار كل تجري وغيسو ኢትዮጵያ 7 ሚሊዮን ህዝቢ ኣብ ሓደጋ ሕማም ኮሌራ አንጸላሊዋ ከምዘሎ ተሓቢሩ ሰራዊት ሱዳን ማዕስከር ኃይል አየር ንምክልኻል ይዋጋእ ከምዘሎ ነበርቲ ገሊጾም ኣብ ፈረንሳ ብዝተፈጸመ መጥቃዕቲ ሰባት ከም ዝተቐተሉን ካልእን ዝድህስስ መደባት ሒዘልኩም መጽለኹ ሰናይ ናይ ምክትታል ግዜ እንዳተመነኹም ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም መራሕቲ 4 ሃገራት ናብ ኤርትራ ናይ ዮሃና መልእኽቲ ሰዲዶም مرحتي هاجراتن منجساتن بأقاطمي مبل 32 عامت سنبل ناصنت إرترا ناب حزبن منجسن إرترا نا يوهانا ملختي يسدلوم بريزيدنت ريبوبليك مصري عبد الفتاح السيسي كداي مينستر نكسنة تايلاند جنرال بياورو تشان اوچا بريزيدنت ريبوبليك بورتوغال مارسيلو روبيلو دي سوسا كمون نغوس السعودية سلمان بن عبد العزيزن هو راس عرات محمد بن سلمالن ابسدوه ملختي ن بريزيدنت سياسة فوركي مولو تعنا ن إرتران حزبان دماراوان بلصقنا تمنيوم أبز إرترا بعلنا سنتات سنبلو زلأوان يوهانا نجلس زبلو توم مرحتي زمدنا هاجرات مس إرتران نمعبالن نمعون كم سرحه قريتهم بريزيدنت عبد الفتاح السيسي بتوساخين زمدنا إرتران هاجرون حونة تويه متأثرن بمتقاس نخلتي حو حزبتات بزربه أبز التفلاليه مدايات نمعزازوه نزلو دليتن قربنتن أرقاقيتو سراويت إرترا نتفتات كوميتي مكتة الحبرة أفريقيا انكفاتي فترة خبل جيزيو من محدار كل التجري وقيسو سراويت إرترا مسرح سمع بريتوريا كجمجم بحبرة أفريقيا زقومت كوميتي مكتة المكوتار نتفتاتو بزقبا نخيكاي انكفاتي فترة لو خبل جيزيو بريزيدنت جيزيو من محدار كل التجري آتو جيتات شور الدوايسوم بعربي 10 شعات جنبوتها بكتما مغالة منغوتها كوميتين جيزيو محدار كل تجرين زد تخيل نايزة مدرخ تحاورتها كوميتي ميجر جنرال ستيفن رادينا نتكبار السماء بريتوريان مفتاح اتكحوحاتن نمكوتارا بزتفر عليه كوابتاتن نايت كل التزواويرو كامزد تعزبو قليتهم اتا كوميتي بمعراب تجرين نزلو كونتات نمعزابون زمت صور حين بحمرا كم تمرح تحبيروم بريزيدنت جيزيو محدار كل تجرياتو جيتاتشو ابتا قاطامي ابزو سمعو قال ابت كل استفتصم تكبارات اب كونات كم زقاطم زيت صبيسو عنوتن طراي زي كونه فلي زبلن حزبن مصنات زتفتصمن كستي خبل تقيسوم نسو ابتا كل زور عنوتن محواي كاب عام منغست ኢትዮጵያ جيزيو محدار تجرين لعلي ስለዝኾነ አህጉራዊ ማህበረሰብ ሓገዙ خبركت ተላቢዩም ሰራዊት ኤርትራን ነጥፈታት ናይታ ኮሚቴ እንቅፋት ይኾን ከም ዘሎ ዘተሐሳሰብ አቶ ጌታቸው ኣብ ገለ ከባቢታት ናይ ተኽልል ሰባው ሓገዛትን ኸይባጻሕ ይዓግት ምህላውን ወቂሱም አቶ ጌታቸው አሞዳታ ሰራዊት ኤርትራ ካብ መሬት ትግራይ ጠቕሊሉ ኾጽ አህጉራዊ ማህበረሰብ ጻውቲ ክገብር ይግባእ ክብል ጻውዒቱ አቅሪቡ ኢትዮጵያ 7 ሚሊዮን ህዝቢ ሓደጋ ሕማም ኮሌራ አንጸላሊዎ ከም ዘሎ ተሓቢሩ بسنكت يا بتاريخ إثيوبيا زنوح مخانو زنقرلو لبي حمام شروخ للي 7 مليون هزبي هنا حدقات غاليو كامزلو تحبيروم أبادي سابا زركب جنفرا هو هادي سابا وقوديات حورات هاقرات أوچا أبزوتو مقلتي اتلبدان أبكل دوبن كوابتات سيدامان يسفحفح بمهلاو أستات 7 مليون هزبي بيت حمام هنا يملكاف حدقا أنتلاليو خامزلو أتنكيهم تبيت سفت بحموس 10 شمون تقوم بوت أبزوتو تسبساب اتلبئي أب 54 نوسان زوباتات نايت هاقر أب زركبا 340 شمونتن من محدار كوابتات كامز تزرقهن زاقيت 650 زخون ترويوتات نايت حمام كامز تمزقبن حبيروم تتبصب بتوسخي بسنكي حمام شروخن نسوز صعبو تنقتاتن زاقيت 94 سبات كامز موتو تحساسيوم
ኣብ ክልል ሶማልን ኦሮሚያን ዝወረደ ሓያል ዝናብ ዘስዓበ ዕለቕለቕ ልዕሊ 196,000 ተፈናቐልቲ ብምህላዎም በቲ ለበዳ በቐሊሉ ክልከፉን ናብ ካልእ ክፋላት እቲ ህዝቡን ከየስፋሕፍሕ ተሰጊኡ ይርከብ። ነቲ ለበዳ ንምግታእ ህፁፅ ግብረ መልሲ ንምሃብ ሰብኣውን ፋይናንሳውን ሓገዛት ክልግሰሉ እቲ ኣካል ሕቡራት ሃገራት ዝኾነ ትካል ፀዊዖም። ሸረኾ ወይ ኮሌራ ምስ ፅሬቱ ዘይሓለወ ኣጠቓቕማ ዓይኒ ምድሪ ኣመጋግባን ዝኽሰትን ውፃት ብምስዓብ ከሳብ ሞት ዘብፅሕ ተመሓላላፊ ሕማም እዩ። ሰራዊት ሱዳን ማዓስከር ሓይሊ ኣየር ንምክልኻል ይዋጋእ ከም ዘሎ ነበርቲ ገሊጾም። ሰራዊት ሱዳን ነቲ ኣብ ጥቓ ርእሰ ከተማ ካርቱም ዝርከብ ቀንዲ ማዓስከር ሓይሊ ኣየር ዋዲ ሴዳን ንምቁፃር ይፍትን ንዘሎ ሓይልታት ቁልጡፍ ደገፍ RSF ንምክልኻል ይዋጋእ ከም ዘሎ ነበርቲ ሓቢሮም። እዚ ማዕርፎ ነፈርቲ ሰራዊት ዝተሃገረ ኣብ ልዕሊ ሓይልታት ቁልጡፍ ደገፍ RSF መጥቃዕቲ ኣየር ንምፍጻም ዝጥቀሙሉ ኮይኑ መንግስታት ወፃኢ ሃገራት እውን ኣብ መጀመርታ እቲ ግጭት ዜጋታቶም ንምውፃእ ይጥቀሙሉ ነይሮም እዮም። እዚ ውግእ ዝካየድ ዘሎ ሓድሽ ናይ 7 መዓልታት ስምዕ ምቁራጽ ተኹሲ ድሕሪ ምእዋጅ እዩ። ቅድሚ ሕጂ ዝተበፅሐ ስምዕ ተኹሲ ደው ምባል ኣብ ውሽጢ ደቓይቕ ምፍራሱ ዝዝከር እዩ። ኣሜሪካን ስዑድ ዓረብን ኣብ ዘውፅኦ መግለፂ እቲ ዳሕራዋይ ዕርቂ ካብ ሶኒ ምሸት ኣብ ግብሪ ክውዕል ምዃኑን ተኹሲ ደው ምባል ክትትል ዝግበረሉ ኣገባብ ስለ ዘለዎ ድማ ዝተፈለየ ከም ዝኸውንን ኣፍሊጠን ነይረን እየን። መብዛሕትኦም ርእይቶኦም ዝሃቡ ነበርቲ ካርቱም እቲ ተኹሲ ደው ምባል ግብራዊ ኮይኑ ክቕፅል ዝኽእል ብዓቃብ ሰላም ሕቡራት ሃገራት UN ዝድገፉ ዓለም ለኻውያን ተዋፀርቲ ምስ ዝዋፈሩ ጥራይ ከም ዝኾነ ይዛረቡ። ኣብዚ ዳሕራዋይ ስምዕ ተኹሲ ደው ምባሉን እምነት ዝሰኣኑ ነበርቲ ብኣውቶቡሳት እናተፃዕኑ ካብ ካርቱም ስጉሩባ ኣባይ ዘለዋ ኣሓት ከተማታት ባሕርን ኦም ድርማንን ምህዳሞም ይቕፅሉ ኣለዎም። ኣብ ኣስታት 20 ናይ ፀነት መካይን ዝተሳፈሩ ተዋጋእቲ ሓይልታት ቁልጡፍ ደገፍ ካብ ሩባ ኣባይ ንምብራቕ ዝዓረዱ ኮይኖም ናብ ማዕረፎ ነፈርቲ ወዲ ስዒድና ንምብፃሕ ድልድል ክሰግሩ ይፅዕሩ ኣለዎም። ወታደራዊ ሓይሊ ሱዳን ብወገኑ ከበድቲ መዳፍዕ ብምትኳስ ግብሪ መልሲ ይህባሎም። እቲ ውግእ ንሓያሎ መዓልታት ዝቐፀለ እኳ እንተኾነ እናገደደ እዩ ዝመፅእ ዘሎ። ካብ ትማሊ ንጎሆ ሰንበት ጀሚሩ ፍጻመ ዓለም ዝበፅሐ ኮይኑ ዝስማዓካ እዚ ተኹሲ ደው ምባል ክሳብ ኣብ ግብሪ ዝውዕል ከሳቑዩና እዮም ዝብል እምነት ኣለኒ ይብል ሓደ ነባሪ ከባቢ ባህሪ ኮጃላብ። ሰራዊት ሱዳን ነቲ ንካርቱምን ካልኦት ክልተ ከተማታትን ዳግማይ ንምቁፃር ዝቃለሱ ዘሎ ሓይልታት ቁልጡፍ ደገፍ RSF ካብ ኣየር ንምውቃዕ ዝጥቀሙሉ ስትራቴጂካዊ መዕርፎ ነፈርቲ ክስእኑ ድሌት የብሉን። ትማሊ ሰንበት ኣብ ኦም ዱርማኑን መጥቃዕቲ ኣየር ዝተፈጸመ ኮይኑ ኣብ ደቡባዊ ከባቢታት ፍንጀራታት ይስማዕ ነይሮም። ሚኒስትር ጉዳያት ወፃኢ ኣሜሪካ ቅድሚ ሕጂ ኣብ ሱዳን ሰላም ንምፍጣር ዝተገብረ ሽምግልና ፍሹል ፈተነታት ምዃኑ ኣሚን እኳ እንተነበረ ኣብዚ ግዜ እዚ ግን ወሳኒ ለውጢ ከም ዘሎ ገሊጹ። ኣብ ፈረንሳ ብዝተፈጸመ መጥቃዕቲ ካላሽንኮቭ ሰባት ተቐቲሎም። ኣብ ቀረባ እዋን ኣብታ ብሰንኪ ዕፀ ፋርስ ዝፍጸም ግጭት እትርኢ ዘላ ደቡባዊት ፈረንሳዊት ከተማ ማርሴይ 3 ሰባት ኣብ መኪና ከለዉ ብጥይት ተቐቲሎም። ኣብታ መኪና ካብ ለይታዊ ትርኢት ዝወፁ 5 ሰባት ከም ዝነበሩ ብካላሽንኮቭ ከም ዝተቐተሉን ፖሊስ እቲ ከባቢ ይሕብር። ካብቶም ኢላማ ዝተገብረቶም ክልተ ካብቲ ቦታ ካድሙ ከም ዝኻሉን ተገሊጹ። እቶም ነቲ መጥቃዕቲ ዝፈጸሙ ሰባት እውን ብኡንብኡ ካብቲ ከባቢ ብምርሓቆም መንነቶም ኣይትፈልጠን። ፖሊስ ተፈጻሚ ምስ ንግዲ ዕፀ ፋርስ ከም ዝተኣሳሰሩ ገሊጹ። ኣብዚ ዓመት ክሳብ ሕጂ ኣብ ማርሴይ ምስ ዕፀ ፋርስ ዝተኣሳሰረ ቅትለት ናብ 21 ከም ዝበፅሐ ማዕከናት ዜና AFP ሓቢሩ። እዚ ዳሕራዋይ መጥቃዕቲ ኣብታ ካልእቲ ዓባይ ከተማ ፈረንሳ ኣብ ዝርከብ ከባቢ መንበሪ ኣባይትዩ ተፈጺሙ። እቶም ኩሎም ኣብ 20ታት ዕድመ ዝርከቡ 5 ሰባት ካብ ለይታዊ ክለብ ምስ ወፁ ነዊሕ ከይፀንሐዩ ኣብ መንኪኖም እንከለዉ ተተኪስዎም። መርመርቲ ንማዕከናት ዜና ፈረንሳ ኣብ ዝሃብዎ ቃል እቶም 5 ብፖሊስ ዝፍለጡን ገበን ዕፀ ፋርስ ኣብ ዝበዝሓሉ መንበሪ ኣባይቲ ዝነብሩ ምዃኖም ኣመልኪቶም። ኣብ ጥቓቱ ቦታ ተቓፂላ ዝነበረት ካልእ መንኪናውን እቲ መጥቃዕቲ ምስ ዕፀ ፋርስ ከም ዝተኣሳሰር ተመልክት ምዃና ብምሕባር ናይዚ ምኽንያት ድማ ገበነኛታት መብዛሕትኡ ግዜ ምርቱዕታት ንምጥፋእ መካይኖም ስለ ዘቃጽሉ እዩ። ዞባዊ ሓላፊት ፌደሪካ ሜሌሪ ኣብቲ ቦታ ንጋዜጠኛታት ኣብ ዝሃበቶ ቃል ሙሉእ ሓይሊ ፖሊስ ነቶም ዘስካሕክሕ መጥቃዕቲ ዝፈጸሙ ገበነኛታት ኣብ ቀይዲ ከእቱን መርበባት ናይቶም ብድሕሪ እዚ ዓመፅ ዘለዎ ኣሰጋግርትን ንምብጣስን ተዋዲዶም ይሰርሑ ከም ዘለዉ ሓቢራ። ወሲኻውን ኣብ መወዳእታ ሰሙን መኮንናት 3 ካላሽንኮቭ ዝርከቦም ኣጽዋር ከም ዝሓዙን ምስ ንግዲ ዕፀ ፋርስ ብዝተኣሳሰር ብክሲ ኣጽዋር ዝተጠርጠሩ 5 ሰባት ከም ዝቐየዱን ገሊጻ። ኣብ ዝሓለፈ ወርሒ ካሚላሪን ዓቃቢ ሕጊ እቲ ከባቢ ዶሚኒክ ሎረንስን ኣብቲ ኣብ ማርሴይ ልዑል ኣታዊ ዘለዎ ንግዲ ዕፀ ፋርስ ዝካየደሉ ቦታታት ዝፍጽሙ
መጥቃዕታት ናብ ሕነህ ምፍዳይ ይቕየር ከም ዘሎ ገሊጾም ነይሮም እዮም ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብ ዝወዲና ኣለና ምሳና ስለ ጽናሕኩም ብልብነ መስግን በብዘለኹሞ ሰላም